إذا تريوا زلهم زمانون أزيد بوزخنا جزاوتن من قصي جزا صرح عمنو زي بلهم زجاتاتو بنات أز قرب اللوميو كسب لومي بزحات بمجوز نبرو حزبن بأزي وحسن سلامون زجاتات تنبر هاجرن ويدمان حزبهم أزيهم لوهاتن حالتن زخانو من قصة سمعهم تفضل تخانو إذا ينفت مستفلك هالعالميو إذا مالتكن أم مدرخم زلنا خايت رسول جنة بزمسل بدعمن مجوتن زجاتات تنبر هاجر زوار قبلكم نابرا خبيدوني تشجير زبل حدا زيغا زيبلا هاجر منغستي زيغاتات وسط ماچاچ هيوت نخنبرو كابلو بيصعر نايزا هاجر زيغا كوينو غزان تزيبلو منغستي كلتا اماراتي هبو مجمريا كمز عين زمنان بلوصن غزاوت بناص اويبا ازيو تحت واغا اب نوبخ كيزي زخفل كاولد ناص علقح عدالي وانا غزا يغبرم ازي قدامي اماراتي ازي ايدلني غزاي بعلي كدالوي تيلو خا መንግስት ተገድሽዎ ንመንበር ኢሉ ካብ ዘዳለው ከባቢታት ንቤተሰቦም ዝኣክል መሬትን ንመስርሕ ዝኸውን ገንዘብን ኣብ ውሽጢ 24 ሰዓት ይቀርበሎም ናይዛ ሃገር ዜጋ ጨኒቁን ክብል ተሰሚዕኹሞ ምምራጽ ከቢድወሎ ማለት እዩ ዜጋታት ኣብዚ መንበር እናነበሩ ድሕሪ ግዜ ናይ ቤተሰቦም ቁጥር ተበዚሑ ወለዲ ልዕሊ 4 ቆልዑ ተወሊዶም ገዛ ፀይቡኒ ገፊሕ ገዛ ቀይሩለይ ክብሉ ይኽእሉ እዚ ናይ ሃብታማት ዓለም እዩ بصحات هاجرات نزيجاتاتن ناطانا حكمنا أقولقولات كم زهبا سمعكم يخم نايزا هاجرجنا فلويو كم مدو نايتعنا أقولقولات كساب كبدي مطبحتي أوشت هاجرن كاب هاجر وزائن مزكايدو كاب ترانسبورت جميلو كساب أب حكمنا زيز أنا حوت أنا حيت ناي حكمنا ناي مجبين ناي مدهانيت ناي استزاوروس تزانقعو وزايتات كي ترفش شفنا لهم تزجرم جنا زي كونان نايزا هاجر زيجات خوينكا كاب تروحو ناس أنا حكمنا أقولقولات وشت حدا بحدقا مخنيات استوغودا أكل ببلاستيك سيرجر مملاس حدا ايو قلعة توليدون كا منغستين مكينو اوم ناي هزانات كوف مبال منبر بناس اكام مقطام جميرو ورحاوي دقو ما انا كفلة تخاناخينو يعبيرلوم زيغاتات اوشت هاجر زركب زمناوي مولات ابز زاورو لوي مبصح حابز قبرو لغيزي ناي VIP اقبابلا لوم إذا مالت ناب هاجرون كابز ماتو سرحتنياتات وين نبرتي كالو أزيجا استفليه أقبابلان زدليو نبرت كاب بأزيو حسر واقع أربالله كاب هاجر وطاي أبز قبرو ومزنقعات نايس تزاورلو وي زوجوه وطايتات رسيد كفلي تمتيوم منغستي كافر كنرا على وطايهم تملاسي قبرو زيجاتات سرح كسورحو تدليوم ناس أما بقسي كابيتال ويكات مرت تدليوم أب هاجرن كاب هاجر وزعن بملأ قبلنا كفل ممهر ناي منغست حلافنت يو زيغاتات زهاجر قبر منغستي زبها يفلطون يوم ايكونن دو زيغا خوينكا كالوت نسرح وين انفستمنت زمصو ناي كال هاجر زيغاتاتون غداي قبر زጨنقوم ايكونن ማእከል መዘናግዒታትን ቢዝነስን ዝኾነ ዱባይ በጽሕና ኣለና ዩናይትድ አረብ ኢማራት ድኽነት ወንጀል ዝኾነላ ሃገር እያ ዜጋታታ ዝነብሮ ናይ ምቾት አነባብራ እናራና ካብ እግራ ክሳብ ርእሳ ክንበጽሓ ኢና ዱባይ ሃገራይ ኩነትን ኣብ ውሽጢ ሓንቲ ሃገር ዘላ ከተማያ ስለ ኣገረምቲ ሕቡራት አረብ ኢማራት ጥምረት ንጉሳት ሓያላት ክኾኑ ዝገበሮም ብልሕና ራእና ክንዘናግዒና ምሳና ጽንሑ دواي أما أكلام مبرق كابس ركبها هاجرات نا يونايتد عرب إمارات رأس كتما إياه دواي 4 مليون حزبين برلا إزخاء كابتون كالوت أب يونايتد عرب إمارات زلو كتماتات زلع على قطر نبرت زلوها كتما يجبرا 544 سكوير كيلومتر صفحات هلوا دواي ببي جزء بزجبر لا مسفحه حجي كابشون 500 كساب 13 سكوير كيلومتر صفحات كم زلوا يقمت كاب نبرتات يسعن كلتن كاب 100 زخونو نسرحن منبارن زماصو ناي استفላለዩ ሃገራት ዜጋታት እዮም ዱባይ ብስደተኛታት ካብ ንፈልጦም ሃገራት ከም በዓል ኣሜሪካ ጀርመን ከይተረፉ ዝነብሩላ ሃገር እያ ዝበዝሑ እንዳውያን እዮም ኣብዚ ሃገር ካብ ዝነብሩ 30 ሚእታዊት ቁጥሪ ይሕዙ ቀፂሎም ፓኪስታን ባንግላዴሽ ፊሊፒን በብደረጃኦም ይስርዑ ትክክለኛ ናይዚ ሃገር ዜጋታት 8 ካብ 100 እዮም እዚ ማለት ከዓ በቁጥሪ 320 ይግመቱ بتقلع ኣብ ዩናይትድ አረብ ኢማራት ቁጥሪ 11 ሚሊዮን ህዝቢ ነበር ካብዚ ቁጥሪ እዚ 88 ክሳብ 90 ሚእታዊ ዝሽፍሩ ናይ ካልኦት ሃገር ዜጋታት እዮም እዚ ማለት ኣብ መገዲ ካብ ትረኽቦም 17 እቶም 9 ናይ ካልእ ዜጋ እዮም እዚ ከዓ ዩናይትድ አረብ ኢማራት ካብ ማእከላይ ምብራቕን ካብ ዓለምን ዝበዝሐ ቁጥሪ ካልኦት ዜጋታት ዝነብረላ ሃገር ይገብራ
ዩናይትድ አረብ ኢማራት 86,600 ስኩዌር ኪሎሜትር ስፍሓት ዘለዋ ብሸውዓተ ኢማራት ዝተኸበበት ምስ ስዑድ ዓረብን ኦማንን እትዳውብ ሃገር እያ። ብሰሜናዊ ምዕራብ ምስ ፐርሻ ጎልፍ ብምብራቕ አረቢያን ጎልፍ ኦማን ጎልፍ ዝተኸበበት 1318 ኪሎሜትር ስፍሓት ኣፍደገ ባሕሪ ዘለዋ ሃገር እያ። ምስ ኣፍሪቃ ኢሮጳ ብንግዲ ትራኸብ። ዩናይትድ አረብ ኢማራት ኣብ ዓለምና ብደረጃ ካብተን ሃብታማት ካብ ዝበሃላ ሃገራት ቀዳመይቲ እያ። ማዕረ ክንደይ ሃብታም እያ እንተኢልና ከዓ መብዛሕቲና ኣይኮነን ተሳኢልናን ርኢናን ዘይንፈልጥ ከም ላምበርጊኒ፣ ፈራሪ፣ ቡጋቲ ዝተባሃላ ክቡራትን ፈጠናትን መኻይን ከም ዘለዋ ሰሚዕና ንፈልጥ ኢና። እዘን መኻይን ዓለም ሙሉእ ሰማዓሉ ናይ መወዳእታ ሃብታማት ወይ መግለፂ ሃብቶምን ዓወቶምን ዝጥቀሙለን እየን። ኮይኑ ግን ኣብ ዱባይ ጥቕመንን ክብረንን ፍልይ ዝበለ እዩ። መንግስቲ ዱባይ ነዘን መኻይን ብደርዘን ይእትወን። እዚ ማለት ግን ንምሻጥ ወይ ንሃብታማት ሰባት ዘይኮነ ፖሊስ ዱባይ በዘን ክቡራትን መግለፂ ሃብቲ ዝኾና መኻይን እናተዛወረ ሰላም ንኸውሕስ ንኽሕሉን ብምባል እዩ። ክቡራት ምዃነን ገሚትኩም ኣለኹም ክንደይ በፅሓ ትብሉ? ካብ 67 ሚልዮን ክሳብ 417 ሚልዮን ይግመታ። እዛ ትርእይዋ ዘለኹም ቬጋቲ ቫግረን ዝተባሃለት ብጀርመናውያን ዝተሰርሐት ክልተ ኮፍ መበል ጥራይ ዘለዋ ኣብ ሰዓት ክሳብ 400 ኪሎሜትር ክትውንጨፍ ትኽእል መኪና እያ። ዱባይ እዘን መኻይን ፖሊስ ክጥቀመለን ዝደለየቶ እቲ ቀንዲ ምኽንያት መጀመርታ እቲ ሃገር ኣብ ደረጃ ዓለም ናይ ሃብትን መዘናግዕን ምቾትን ምዃና ንምፍላጥ ንምግላጽን እትጥቀመሉ ናይ ማርኬቲንግ ስትራቴጂ እዩ። በዚ ምኽንያት ካብ ሚልዮናት ዝቑጸሩ ቱሪስትን ሰብ ሃብትን ናብዚ ሃገር ይውሕዙ። ንኣብነት ኣብ 2024 ካብ 18.5 ሚልዮን ንላዕሊ ቱሪስት ንዱባይ በፂሖም። ዱባይ ዲፓርትመንት ኦፍ ኢኮኖሚ ኤንድ ቱሪዝም ኣብ ዘውፅኦ መግለፂ መሰረት ናይ በጻሕቲ ቁጥሪ በብዓመቱ ካብ 9 ክሳብ 10 ከም ዝውስኽ ገሊጹ። መንግስቲ ዱባይ በብዓመቱ ካብ 49 ሚልዮን ዶላር ንላዕሊ ኣታዊ ካብ ቱሪዝም ይረክብ። ዩናይትድ አረብ ኢማራት 13 ሚእታዊት ኣታዊያ ካብ ቱሪዝም እያ ትረኽቦ። እዚ ማለት ከዓ ካብ 7 ቢልዮን ንላዕሊ ኣታዊ ትረክብ። ካልኣይ እዘን መኻይን ብሃብትን ሰላምን ቀዳመይቲ ከም ትጽዋዕ ይገብራ። እዚ እውን ታዕቢታትሉ እያ። ንኣብነት ኣብዚ ዓመት እዚ ዩናይትድ አረብ ኢማራት ካብ ዓለምና ድሕንነትን ሰላምን ዝሓለዋ ሃገራት ኣብ ቀዳማይ ደረጃ ትርከብ። ዓለም ለኻዊ ካብ ዝወፀ ሓበሬታ ናብ ዩናይትድ አረብ ኢማራት ኣብ ዝመጽሉ ግዜ ናብ ዝኾነ ዝገብርዎ ምንቅስቓሳት 89 ሚእታዊ ድሕነቶምን ውሕስነቶምን ሕልው ምዃኑ እዩ። እዚ ዝወፀ ሓበሬታ ብሃገር ደረጃ ክኸውን ከሎ ብከተማ ደረጃ ከፋፊልና ተሪእና ግና ኣቡዳቢ ብ89 ካብ ሚእቲ ውሕስነታ ዝተሓለወት ከተማ ተባሂላ ቀዳማይ ደረጃ ትሕዝ። ብኻልኣይ ደረጃ ዋና ከተማ ናይ ቀጠር ዝኾነት ማዱሃ ብ84 ካብ ሚእቲ ካልኣይ ደረጃ ትስራዕ። ዱባይ ከዓ ብ83 ካብ ሚእቲ ውሕስነታ ዝሓለወት ከተማ ኮይና ሳልሳይ ደረጃ ትሕዝ።